ሰላም ሓፍትና ብጣዕሚ ደስ ዝብል መልሲ ሂባንያ ኣብ ናታ ቲክቶክ ፔጅ። የሕዋተይ ደሓን ኣለኹ፣ ሶሪ ንኹልኻትኩም ክምልስ ኣይኽእል። ጓልታ ከምዚ ገለገለ ጸሪፈያ። ብዛዕባ እቲ ጸርፊ ወይ እሱ ጸሪፍና ወይ ኣቢልና ዝውሰኸና የለ፣ ዝንከየና የለ። ኣነ ክብሎ ዝደለኹ ግን፣ ኦኬ፣ ንዓ ጸገም የብሉ። ነቲ ቤተሰብ ንሕና ንሪኦ ኣብዚ ግን። መንእሰያትና እኮ ብቲክቶክ ስጋብ እምኒ ምውታፍ ዝበጽሓ እኮ ንቡር ሓዳር ስለ ዘይብለን እኮ እዩ። ሓደ ይመጽእ ይጠልመን፣ ሓደ ይመጽእ ይጠልመን፣ ሓደ ይመጽእ ይጠልመን። ሰላም ክቡራት ተኸታተልቲ ናይዚ መደብ፣ ደሕና ዲኹም? ከመይ ጸኒሕኩም? ቅዱስ እየ ተመሊሰ መጺአ እኒአኹ። ኣብ ናይ ሎማዓንቲ ሒዘልኩም መጻእኹም መደብ፣ ሰላም ሓፍትና ከምቲ ትፈልጥዎ ብዝሓለፈ ቪድዮና ኣብ ጽቡቕ ኩነታት ኣይኮነትን ነይራ። ሕጂ ደሞ ኣብ ናታ ቲክቶክ ፔጅ ፖስት ዝገበረቶ ቪድዮ ነው። እንታይ እያ ኮይና፣ ብምንታይ ምኽንያት ኢኻ እዚ ነገር እዚ ተላዒሉ ክንሪኦ ኢና። እስኪ ከም መጀመሪ ቪድዮና ኮን ናይ ዓውቻ ሓውና ብጣዕሚ ሓንቲ ደስ በሃሊት ቪድዮ ናይ ፕራንክ ቪድዮ እያ። እስኪ ርኢናያ ንመለስ እታ ቪድዮ። እንታይ ኮንኩ? እንታይ ኮነ? እንታይ ኮነ ኸደ? እንታይ ከምፀልካ ዓበተይ? እሺ፣ እንታይ ክገብረልካ? እንትን ዶ? እንታይ? ምጥቓ። ብኮካ ምጥቓ። ምጥቓ እንታይ ትገብሮ? ምጥቓ ብኮካ። ጁስ። ዋላ። እንታይ ደክ? እንታይ ኮነ? እንታይ ክትኾን ኣለኻ ዓበተይ? እንታይ ኮነ? እንድዒ። ንገረኒ፣ እንታይ ክትኾን ኣለኻ? እንታይ እዩ? እንታይ ክትኾን ኣለኻ? በስመ ኣብ በል ዓወት፣ በስመ ኣብ በል፣ ወይ ኣነ። እንታይ ኮይነ በስመ ኣብ? በስመ ኣብ በል ዓወት። እንታይ በስመ ኣብ? እንታይ በስመ ኣብ ነገር? በስመ ኣብ። በስመ ኣብ በል ደጊም። በስመ ኣብ። እንታይ በል ምሕረት ከስደዱ እንታይ ኮይኑ? ፖሊስ ጸውዒ። እንታይ ክኾን? ይስፈሮ። ፕራንክ ይመስለን ተለይቲ ሰሓይታ። ኣንተ መድህን ክድውለላ። ክድውለላ ኣንተ። ኣንተ ንደርፊ እንታይ ክትኾን ኣለኻ? እስማዕ ክደርፊ። ኣበይ እኒኦ ዓወተይ? ሳዕስዒ። ሳዕስዒ። ክሕዝነካ ማርያም፣ ክትሕዝነካ እዛ ጓል። ሳዕስዒ፣ ንዕቅ ክንብል፣ ሰብኣይ ክንዕቅ። ሳዕስዒ። ደረብ፣ ደረብ። ሳይ። ዋካ፣ ዋካ። ስቶፕ። በሎ፣ በሎ። ሞቸ፣ ዝደራፊ እግዚኣብሔር። ነብስኻ ይምሓር ማርያም፣ እንታይ ገይራትካ እዛ ጓል? ወደይ፣ ሕዚ ገና ወርሕኹም ከይመላእኹም መርዓ። ሓዳር ብህምዚ ተንጸርጽር እዛ ጓል ዝሓፍትና። እዋ። ቪድዮና ክኾን ብዛዕባ ሰላም ሓፍትና ሓደ ሓደ ቪድዮታት እኒው። እስኪ ኣብዚ እኒው ናይ ነሽነሽ ቪድዮ እኒው፣ እስኪ ርኢናዮ ንመለስ። ዘሐጉስ ነገር ናይ ሰላም ሓፍትና ጉዳይ ብይቕሬታ ተዓጽዩ ኣሎ። ገለ ካብቶም ትማሊ ብቕትማሊ ኣብ ማስ ሜድያ ብዛዕባኣ ዝዛረቡ ዝነበሩ ሰባት ሎሚ ወጺኦም መብዛሕትኦም ክልተ ሰለስተ ሰሚዐ ማለት እዩ ይቕሬታ ሓቲቶም ኣለዉ። እቲ ጉዳይ ድማ ብውሽጢ ከም ዝወድእዎ ሓቢሮም ኣለዉ። ብጣዕሚ እዩ ጽቡቕ፣ ብጣዕሚ ደስ ይብል ማለት እዩ። ብዛዕባ እቲ ቪድዮ ጥራሕ ነብሳ ዶ ወላ ቪድዮ ሒዝናላ ኣለና ገለ ዝብል ግን ጠቕላላ ጌጋ ወላ ሓንቲ ከም ዘይሓዙላ ግልጺ ኮይኖም ተዛሪቦም ኣለዉ። ካልእ ከም ተወሳኺ ናይ ሰላም እውን፣ ጥራሕ ነብሰይ ንምንታይ ሸር ትብለኒ፣ ኣፍቂረካ እንድየ፣ ኣሚነካ እንድየ ገለ ዝብል ስቕ ኢሉ ዝተቆራረጸ ቪድዮ ሸር ክበሃል ውዒሉ ኣሎ። እዚ ቪድዮ እዚ እሳ ንዓ ኣጋጢምዋ ዝዘርግሓቶ ዘይኮነ፣ ቅድሚ 6 ወርሒ፣ ቅድሚ 7 ወርሒ፣ ገሊኡ እውን ቅድሚ ዓመት ኣቢሉ ይኸውን። ካልኦት ደቂ ኣንስትዮ ከምኡ ምስ ኣጋጠመን ዝዘርግሓቶ ክኸውን እንከሎ፣ እቲ ኣጋጢሙ ዝነበረ ጉዳይ ግን እትልካ ኣብ ሕጽር ዝበለ ተዓጽዩ ስለ ዘሎ፣ ካብ ሕጂ ምልዓሉ ኣገዳሲ ኣይኮነን። ሰላም ሓፍትና ከኣ ከም ቀደማ እናሰሓቐት እናተዋዘየት ዋዛ ምስ ቁም ነገር ሒዛ ኣብ ሜድያ ክትምለሰና ተስፋ ይገብር። ንሕጂ ዘለና ሓበሬታ ግን እዚ። ብቻ እስኪ ኣሕዋት ቪድዮ ከምቲ ዝሪአኹሞ ብጣዕሚ ደስ ዝብሉ ኢና ሰላም ሓፍትና፣ ማለተይ ዝወድለ ይቅርታ ማው እስኪ ኣብዚ እኒኦ ቪድዮታት ብል ተወሰና እስኪ ንረዮም። ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ብዛዕባ እዚ ስእሊ ደቂ ኣንስትዮ ሒዝካ፣ ጓል ኣንስተይቲ ምብካይ ዲና ክዛረብ? ብዛዕባ ከምዚታት እኳ ብዙሕ ክዛረብ ኣይደልን። ኣነ ግን ቱ ማች ኮይኑ በዚሑ ነው። ምስዚ ናይ ሰላም ገለ ከይተተሓሓዝዎ፣ ናይ ሰላም ዝተታሕዘ ነገር የለን። ጀስት ስለ ዘረባ እዮም ተዛሪቦሞ። ምስኡ ከይተተሓሕዝዎ። ብሓፈሻ ግን ከምዚ ዓይነት ቪድዮ ተታሒዝክን ዘሎ እዚ መልእኽቲ ንዓኽን እዩ። እዚ ተኺልክን ንሓውኽን ኢኽን ትነግራ። ሓዊ፣ ገለ የብልክንን፣ ንመተዓብይትኽን ትነግራ። እተን መተዓብይቲ ኸኣ ካባኹም ዝቐርብ ሓዊ የብላን። ኣብ ልዕሊ እቲ ወዲ ዘየዳግም ስጉምቲ ትወስዱ። ሕጊ ንሞራላ ዝትክእ ፍርዲ ንትወዲ ኣይህቦን እዩ። ስለዚ እቶም ኣወዳት ንሓፍትኹም፣ ውሕስነት ፍጠሩላ። መተዓብይትኹም እንተኾይኑ ኸኣ እንታ መተዓብይትኹም ውሕስነት ፍጠሩላ። ካባኹም ዝቐርብ ሰብ የብላን። እተን ኣዋልድ ከዓ ጭንቀት ኣይትግበራ፣ ከምዚ ናብ ነፍሰ ቅትለት ናብ ገለ ናብ ገለ ኣይትኺዳ። በቃ ቀጥታ ምስ ሓውኽን ተዘራረባ። ዘጓነፈክን ኣፍቃሪ ሒዝክን እንተሊኽን ከዓ ምስ ኣፍቃሪኽን ተዘራረባ። ንሱ እንታይ ይገብር ንዕኡ ትገድፎ። እቶም ኣወዳት ከዓ ጨካናት ኩኑ። በቃ ብሓፍትኹም ሲ ከምዚ ጨካናት ኩኑ። ሕጊ ገለ ኣይትበሉ። ሕጊ ኣብ ልዕሊ እቲ ወዲ ስጉምቲ ምስ ወሰድኩም ንዓኹም ይሕተተኩም። በቃ ንኩሉ እንተታት ድልዋት ኮንኩም በቃ ጨካናት ኩኑ። እስኪ ኣሕዋት እቲ ቪድዮ ብቻ ከምቲ ዝሪኦኹሞ እዩ ዝመስል። ንቕፅል እስኪ ላፍቲ ቀፃሊ ዘሎ ቪድዮና። ኣነ ንጓል ኣንስተይቲ ጽሒፈ ይውዳእኒ ብዓለም። ጽሒፍካ ዘይትውዳእ ጓል ኣንስተይቲ እያ። ምስ ጓል ኣንስተይቲ ብዙሕ ነገር ክትገብር ትኽእል ኢኻ። ብሕውነት ክኸውን ይኽእል እዩ፣ ብምሕዝነት ክኸውን ይኽእል እዩ፣ ብዝተፈላለየ ነገር ጓል ኣንስተይቲ ክትላለ ትኽእል ኢኻ። ስለዚ ጓል ኣንስተይቲ ከተኽብራ እዩ ዘለካ፣ ክትሕስራ የብልካን። ጓል ኣንስተይቲ ማለት እኮ ግርማ ገዛ፣ ግርማ ዓዲ፣ ግርማ መትከል፣ ግርማ ቃልሲ፣ እንታይ ከ ዘይኮነት ጓል ኣንስተይቲ ሲ በቃ ፍልይቲ እያ ንዓይ። ተረዲኹም ኣለኹም? ኣብ ዓለም እታ ዝበለጸት መን እያ እንተ ደኣ ተባሂለ ኣደያ። ጓል ኣንስተይቲ ልዕሊ ማንም እያ፣ ልዕሊ ማንም እያ። በቃ ሰብ ንዓ ክዳረጋ ዘይክእል ኣብ ዓለም ተልያ ጓል ኣንስተይቲ እያ። ማዕረ ከምዚ ኣብ ጓል ክትበልዕዎ ኣብ ሓፍትኹም ሲ ጽቡቕ ኣይኮነን። ኣነ ብሓፈሻ ርእይቶ ዝህብ ዘለኹ ንሓንቲ ጓል ኣንስተይቲ ማዕረ ከምዚ ነገራት ጽርፍታት ገለታት ከምዚአን ዝገብራ ዘለዋ ወዳሕር ከዓ ሽግር ኮይኑ እተን ደቂ ኣንስትዮ ሓፂር ክዳን እንተገበራ ሸርሙጣ ሓፂር ክዳን ጌራ ትብሉ፣ ናይ መዛምራን ክዳን ወይ ሽፍን ሽፍን እንተበላ እዚአን ኣይትፈልጦን ኢኹም፣ ሸራሙጥ ይሽፈና ጥዑያት መስላ እምበር ስቕ ኢለን ሓሰውቲ ዝብሉ። እንታይ እየን እሞ እተን ደቂ ኣንስትዮ ክመልሳ ዘለወን? ኣብ ብዙሕ ኣስተውዕሉ። ሓንቲ ጓል ኣንስተይቲ እንተ ደኣ ሓፂር ክዳን ትገብር ኮይና ገለ ኮይና እዚኣ ሸርሙጣ እንድያ እዚኣ ባዕለገ እንድያ ትበሃል። እንተ ደኣ ሽፍን ትብል ኮይና ገለ ከዓ ክላ ናይ ሎሚ መዛምራን ዝብላ እዚአን ባዕለገታት ከምዚ እንድየን ዝገብራ ውሽጥና ኣይትፈልጥዎን ኢኹም ኮይኑ እንታይ እሞ ደኣ ዘበኑ ፍለፍለ መርገም ጽሩይ ሰሚዕናያ ዘይንፈልጥ፣ ብእንስሳ ዝምሰል ኣከባቢ መጺና መርገም ጽሩይ። በጃኹም ተኸባበሩ። ሓደ ሰብ ሓንቲ ሓፍትኻ ወዲቓ ኣላ፣ ባዕልኻ ኣርማ። ምሳኻ ደይሰማማዕ ትዛረብ ኣላ፣ ብውሽጢ ኣርማ ወይ ከኣ ግደፋ። ካብቲ ሓደ መጺኣ እንድሕር ገለ ተዋሪዳ መጺኣ፣ በቲ ሓደ መጺኡ ኸኣ መን ክድንግጸላ ኢልካ ትሓስብ? ዋልታ ናይ ሓፍትኻ ኩን። ተጋገ ኣይትጋገ ዋልታ ናታ ኩን ደው በል። ሽግር ናታ እስኻ ባዕልኻ ደሸፈንካላ እስኻ ዘይተኸላኸለልካ፣ ወዲ ያመን መጺኡ ደኣ እሞ ክሳህ ግብረልካ። ኣባላሽኹምና ዘለኹም ኣባላሽኹም። ዋልታ ሓፍትኹም ኩኑ። ውሽጢ ጸገም ሃልይዋ ባዕልኹም መዓድዋ፣ ባዕልኹም ብውሽጢ ገስጥዋ። ናይ ብሓቂ ዘራእቲ ሓወይ፣ ኩላህና፣ እስኪ ኣሕዋት እቲ ቪድዮ ብቻ ከምቲ ዝሪኦኹሞ እዩ ዝመስል። እስኪ ንሰላም ሓፍትና ቪድዮ ሒዘ የፈራርሓ ኣለኹ ላብለና ዝነበረ ሓውና እስኪ ኣብዚ መልሲ ይህቡኒ እስኪ ንረዮ። ጸሪፈያ፣ ጸሪፈያ ገለ። ሕጂ ንሳ እያ እታ ጠንቂታ ምሻሎ፣ እታ ኣነ ዝጸረፍኩዋ፣ እታ ካብዚ እንትጨ ዝመጸት ዶ፣ ዋላ ጉነት ኣይትፈልጥን እያ። ጓልታ ከምዚ ገለ ገለ ኢለ ጸሪፈያ። ብዛዕባ እቲ ጸርፊ ወይ እሱ ጸሪፍና ወይ ኣቢልና ዝውሰኸና የለ፣ ዝንከየና የለ። ኣነ ክብሎ ዝደለኹ ግን፣ ኦኬ፣ ንዓ ጸገም የብሉ። ነቲ ቤተሰብ ንሕና ንሪኦ ኣብዚ ግን፣ ነዚኣ ክብል ኢለ ኣነ ቲክቶክ ኣውሪደያ ኣይነበረትን፣ ደምሲሰየ። ምኽንያቱ እቲ ነገር ክረጋጋእ ስለ ዘለዎ፣ 10 ግዜ እቲ ሰብ ቆቆሪጹ እቲ ቪድዮ ክሰደልካ ከሎ፣ ብጣዕሚ ንዓይ ይሕምኒ እዩ ክሳብ ዛ ሕጂ ማለት እዩ። ኣትየ ወይ ኣብቲ ናቶም ደረጃ ወሪደ ኣንታ ከምዚ ወይ ኣንታ ከምዚ ክብል ኣይደልን እየ። ምኽንያቱ እሱ ናይ ሕማቓት ወይ ናይ ደናቑር ሰባት ጥራይ እዩ ኮይኑ ዝርዳእኒ እቲ ምጽርራፍን እቲ ካልእ ካልእ ማለት እዩ። ሰላም፣ ናይ ቪድዮ ናይ ገለመለ ገለ ዝበሃል ሲልካ ናይ ፋሉላዊ ዘረባ እውን ከዓ ዋላ ሓንቲ ዝኾነ መረጋገፂ ዘይብሉ እዩ። እቶም ሰባት እውን ክጥቁንና ኢሎም ከምኡ ዝበሉ ደኣ እምበር ኣነ ንሰላም ናይ ስጋ ሓዋ እያ እውን ናይ ደቂ ዓዲ መተዓቢቲ ገለ ጥራይ ዘይኮነስ ናይ ስጋ ሓዋ እያ እውን። ኣነ ንሰላም ቪድዮ ክሕዘላ ዋላ እውን ሒዘልኪ ኣለኹ ክብላ ተኽእሎታት የለን፣ ኣይክእል ድማ ከምኡ ክብላ። ከምኡ ዓይነት ሰብ እውን ኣይኮንኩን። እዚ ሲልካ ተተቐባቢልካ፣ እዚ ማሕበራዊ ሚድያ ተጠቂምካ፣ ኩሉ ነገር ተቆጻጺርካ፣ ሆሆ ናይ ዝበልካ ናይ ብሓቂ ሓቀኛ ኢኻ ዘብለካ ኣይኮነን። እቲ ናይ ብሓቂ ካባይ ክትረኽብዎ ኣነ እየ ትዋኑ። ተረጋጊኣ ድማ ሰላም መጽያ ባዕላ መብርሂ ክትበሉ ክንጽበ ኢና። ግን ብሓፈሻ እዛ ዝበልኩኹም እያ። ኣነ ይቕሬታ እብላ ኣለኹ። እታ በዲኣ ድየ ጸሪፈያ፣ እታ ካብዚ ዓዲ መጽያ ዝበልኩዋ፣ እሰን እየን እተን ጌጋ ናተይ። እሰን ኮይነን እየን ከዓ ዝስምዓኒ። ድሕሪ ካልእ ጌጋታት ሃልዩ ክእረመሉ ድሉው እየ። ስለዚ ነዚአን ይቕሬታ ይብል። ቴንኪዩ፣ የቐንየለይ። እስኪ ኣሕዋት፣ እቲ ቪድዮ ብቻ ከምቲ ዝረኣኹዎ እዩ ዝመስል። እስኪ ንቐጽል እስኪ ላብ ቪድዮና። ትማሊ እንጀራይ ከም ዘይበላዕኻ፣ ተጨኒቕካ፣ ሓዚንካ መጺኻ፣ ኣብ ሕቑፊ ኣቲኻ ከም ህጻን ከም ዘይበኸኻ፣ እስኺ ናተይ፣ መናብርተይ፣ ኣደ ደቀይ፣ ሕርይተይ ኢልካ ከም ዘይመሓልካ፣ ሎሚ ሃንደበት ቃልካ ዓጺፍካ፣ ኣብ ግዜኺ ተዘይደወልኪ፣ ዝበልኩኺ ተዘይገበርኪ፣ ገንዘብ ተዘይሃብክኒ ኢልካ ከተፈራርሓኒ። እምበር ዲኺ ኣነ ዘፍቅሮ ወዲ ኢኻ? እቲ ትገብሮ ሕጂ ግበሮ። ሸር ዲኻ ክትብሎ ሸር በሎ። ስቓይ የብቅዕ፣ ቃንዛይ እውን ይኽእል። ሓንቲ ግዜ ክመውት ሸር በሎ። ብርግጽ ስድራይ በዚ ነገር እዚ ተሰሚዕዎም ኣዝዩ ሕማቕ ነገር፣ ተስፋ ዘቑርጽ ነገር ክብሉ ይኽእሉ እዮም። ንዕኦም ኮነ ኢለ ዘሕፍር ነገር ከም ዘይገብር ምስ ፈለጡ ግን ይቕሬታ ክገብርሉ እዮም። ሰባት እውን ብዛዕባይ ከምዚ ክብሉ እዮም። ኣይ እዚኣ እታ ከልቢ፣ እዚኣ እታ ስድራ ዘሕፈረት፣ ባህላን ሃይማኖትን ዘጽረፈት ክብሉ ይኽእሉ እዮም። እመነኒ፣ ድሕሪ ወርሒ፣ ድሕሪ ክልተ ወርሒ ግን ይትረፍ ብዛዕባይ፣ ብዛዕባ ጉዳየይ ስመይ ዝዝክሮ ሰብ ከማን የለን። ናብ ካልእ ጉዳያት እዮም ክኸዱ እዮም። ስለዚ እንታይ ስለ ዝገበርኩ ንዘለኣለም ዝመውት? እንታይ ስለ ዝገበርኩ ንዘለኣለም ንሞት ዝፍረድ? ኣሚነ፣ ኣማኒኻ ይጥለምካ፣ እምነተይ ከኣ ዋጋ ክፍለኒ ኣሎ። ንስኻ ንዓይ ቅተለኒ፣ ኣነ ንሕልናኻ ክቐትል እየ። ስለዚ እቲ ትገብሮ ሕጂ ግበሮ። ኣብዚ ነገር እዚ ብርግጽ ንኽልተ ሰብ እየ በዲለ። ንሱ ከኣ ንነብሰይ ንፈጣሪየይ። ንኣምላኸይ ይቕሬታ ኢለ ንህይወተይ ብዝሓሸ መገድን ብዝሓሸ ናብራን ክመርሓ ክእል እየ። እስኻ ሓፍቲ ኣለትካ፣ ኣደ ኣለትካ፣ ካብ ሰበይቲ ወጺኻ ንሰበይቲ ክትብድል ኣይትክእልን ኢኻ። እስኪ ኣሕዋት ብቻ እቲ ቪድዮ ከምቲ ዝሪኢኹሞ እዩ ዝመስል። እስኪ ኣብዚ እኒኦ ቪድዮ ደሞ ብዛዕባ ሰላም ሓፍትና፣ ኣብ ሆስፒታል ኮይና እያ መስለን ተለይተሳሒተ መልሲ ዝሃበቶ ቪድዮ እኒኦ። ኣሕዋተይ ደሓን ኣለኹ፣ ሶሪ ንኹልኻትኩም ክምልስ ኣይኽእል፣ የቐንየለይ፣ ደሓን ኣለኹ፣ ዕርፍቲ ክወስድ ንቁሩብ ግዜ ትብለና ኣላ። ብቻ ኣሕዋት እቲ ቪድዮ ከምቲ ዝሪኢኹሞ እዩ፣ እግዚኣብሔር ምሳኺ ይኹን ክብላ ይደሊ ኣነ ንሰላም ሓፍትና። እስኪ ኩልኹም እስኪ ጸሎት ግበሩላ እዛ ሓፍትና ማለት ካብዚ ነገር እዚ ካብዚ ሕማቕ ነገር ወፂኣ ላብ ኔክስት ተመሊሳ ጽቡቕ ነገር ጽቡቕ ስራሕ ትሰርሕ ኢለ ተስፋ ይገብር። እስኪ ላብቲ ቀጻሊ ቪድዮና ኮን እስኪ ንኽድ። ደኣ እምበር ሓዊ ኣይኮነን። እቲ ኣብ ጎኒ ጓል ምዃንካ ግን ብጣዕሚ ጽቡቕ እዩ። እቲ ስድራ ኣልዒልካ ምዝራብ ግን ጽቡቕ ኣይኮነን። ኣነ ጽቡቕ ገይረ ፈልጠ ሓወይ ምሳይ ነሩ እኮ። ደሓን ነይ፣ ጽንሑ እሞ፣ ጽንሑ እሞ ክነግረኪ እያ። ሶሪ፣ ኣነ እኮ ዘላ ኣላ እኮ ኢሉኒ፣ ብሓንሳዕ ኢና ነርና፣ ኣላ ኢሉኒ እኮ፣ ዘላ መሲሉኒ እኮ። ኣላ ኣነ ኢሉኒ ምስ እኮ። እንደ መታዕቢት እየ፣ ምስ እያ ዓብየ። እወ። ምስ እያ ዓብየ፣ ፈልጠ ጽቡቕ ገይረ። እንደገና ካብቲ መወዳእ ኣሎ። ኣላ ኢሉኒ፣ ምሳይ ነሩ ቅድሚ 2 ዓመት ጉንደታይ ኣብ እዚ እንግሊዝ። ነዊሕ ገይረ ካብቲ መወት ቀደም እያ መይታ። ዋ፣ መን ኣላ ኢሉኒ ነሩ ኢለ እኮ። ከምዚ ድኻ ሕጂ ዶ ቅድሚ ገለ 3 ዓመት መይታ ትብለ ከይትህሉ። ኣይኮነን፣ ከመይ ዝበለ ወዲ ሃፍታም እዩ ነይሩ። ንዕኡ ግን ክትጸርፎ ትኽእል ኢኻ። ንጓል ከምዚ ምግባሩ ጽቡቕ ኣታ ኣለ ክጽንሕ እንደ ሓንቲ ግዜ፣ ጽንሕ እንደ በጃኻ ጽቡቕ ትዛረበላ። ድኻ ይንበር ይንበር ኖርማል እንዲ። ድኻ እኮ ከተምጽኦ ትኽእል። ንሱስ እንታይ እንዲ፣ ሕጂ እንታይ መሲልኪ እያ? ንሕና ኣዶ ከም ዘላ ማለት እዩ። ተረዲኽኒ? ምስ ሰበይቲ ኣቦኡ ማለት እዩ ዓብዩ። ተረዲኽኒ? ከም ዘላ ብሓንሳዕ ስለ ነበርና ኣደይ መይታ ይበለ። ተረዲኽኒ? ኦኬ፣ ደሓን ተዛረብ እስኪ፣ ሚት ተዛረብ እስኪ። ኦኬ፣ ተዛረብ እስኪ። ኣነሲ ይብለካ ኣለኹ፣ መታዕቢተይ ጽቡቕ ገይረ ዝፈልጦ እየ ይብለካ ኣለኹ እኮ። ክንደይ ኣሕዋት እቲ ኣለዎ? ዝመተ ኸዓ ወዲ ሓዉ ደኣ እምበር ሓዉ ኣይኮነን። ፊልሞን ኣነ ጽቡቕ ገይረ ፈልጦ እየ። ንዕኡ ሓመድ ግበሮ፣ ተረዲካ? ንጓል ከምዚ ምግባሩ ኣነ እውን ኣይድግፎን እየ፣ ተረዲካኒ? ሓሚማ ድያ መይታ? ዓባይ ኣዲኡ ነይን ሓሚማ ድያ? ዓበይቲ ኣሕዋቱ እኮ ኣለዎ። ዓባይ እኮ ኣዲኡ። ንእሽተይ እኮ ኣይኮነትን። ዋ፣ እንታይ ኮይኑ ደኣ እሞ እዚ ሕጂ እዚ ዝብሎ ዘሎ ሲ፣ ደሓን ኖርማል፣ እሺ፣ ኖርማል። ኣደ ምጽራፍ፣ ሶሪ፣ ኣነ ዝመተተ ኣይመሰለን እምበር፣ ይቕረታ፣ ዋላ ንዓኺ ይቕረታ ክብለኪ ይኽእል እየ። ሕጂ ኖርማል፣ ሶሪ። ኖርማል፣ ተረዲእኒ? ስማዕ እንዶ። ኣታ ኣለክስ፣ ሓንቲ ግዜ እንዶ። ሓንቲ ግዜ እንዶ፣ ኣታ ኣለክስ። እንቋዕ ሶሪ ገለ መለ ገለ ክንብል ንኽእል ኢና፣ በጃኺ። እንቋዕ ንዑ ግን ጽረፎ፣ ንዑ ድሌትካ ግበሮ። ከምዚ ዝገብር ሰብ ማለት ንኣሕዋቱ ኣሕሊፉ ድህብ ጽቡቕ ኣይኮነን። ተረዲካ? እታ ቆልዓ ሲ ጓል ገዛውቲ፣ ሕጂ ሲ ጓል ገዛውቲ ይብላ ነሩ ንሰላም፣ ተረዲኽኒ? ሕጂ ሰላም ሲ ጓል ገዛውቲ እያ፣ ገለ ገለ ይብላ ነሩ። ሕጂ ኣይኮነትን፣ እንዳ ገርግስ ኣይኮነትን፣ እንዳ ገርግስ ኣይኮነትን። ኣነ ዓይላ ጉንደት ክብል እየ ወይ? ዓይላ ጉንደት ይብል ነሩ። ዓይላ ጉንደት እያ ገለ ይብል ነሩ። ሕጂ ዓይላ ጉንደት፣ ሰላም ሕጂ ጓል ገዛውቲ ክድያ? ኣይኮነትን። ፊሊሞን ንዓይ ወዲ እንዳ ገርግስ እዩ፣ ወዲ ዓደይ ንዓይ። ኣነ እንዳ ገርግስ እዩ ዓደይ። እንታይ ኮይኑ ደኣ ካልእ ኣብ ድኻ ይብሎ ነሩ? ሓሰውቲ ኮይኖም። ተጸሊእካዮ ማለት ሕጂ ኣነ ንፊልሞን ጸሊኤ ድሌተይ ክብሎ ክእል ድየ? ነታ ሰብ እንደይ ትእትው ሰባት ሓንቲ ግዜ፣ እወ። ኣብ ናይ ስድራ መጺኻ ገለ ገለ ግን ጽቡቕ ኣይኮነን። ግን ኣብቲ ላዕሊ ሲ ዓርካ ዝነበረ ልኢኽዋ ይብሉ ከለዉ ብትኽክል ዲኺ እስኺ ማለት ሲ ከምዚ ኣነ ሲ ጾም እንድያ ደላ ኣብ ቅድሚ ኣምላኽ። ጾም እንዲ ዘሎ ሓቂ እንተኾንኩስ ቪድዮ ከፊትኪ እባ ከምኡ በሊ፣ ንዓና ከኣ ጭብጢ ክኾና ዝያዳይ። ጾም እዩ ደሎ ኣብ ቅድሚ ኣምላኽ ብለኩም ኣለኹ። ጸወታ ኣይኮንኩን ደለኹ። ወዲ ሓፍቲ እቲ ዝመተ። ሚት ኣለኺ፣ ሚት ኣለኺ። ከርናፍ፣ ሚት ኣለኺ። ሓንቲ ግዜ ኣለኪ ሱቕ እኮ ዝበሃል፣ ሱቕ እኮ ዝበሃል። ክንሓታ ሓፍትና እያ ኣለዋ። ብኽብረት ዝመፀት፣ ብኽብረት ኣለኺ ዶ? ኣለኺ ዶ? ዋላ እቶም ብርጌድ ንሓመዱ ንዓኹም እየ ዝነቅፍ ካብ ሕጂ እኒኦም። ነቶም ናይ መንግስቲ ይኮኑ እዚኦም ግደፎም። ናይ ውፉይ ስእሊ ቀደም ረኺቦም ንዑ ብጣዕሚ ከቃልዎ ርእዮ ርእዮ ሊስትሮ ነይሩ ከምዚ ነይሩ። ሆ ሊስትሮ እንተ ነይሩ ኮይኑ ሲ ይጠቕመኩም። ጎይታ ክመጽእ ከሎ ዓሳ ዝገፍፍ ዝነበረ ጴጥሮስ እዩ ንዓሰብ ግፈፍ ኢሉ። ከይገርመኩም። ቀረጸኛ ዝነበረ እዩ ንዓ ማቴዎስ ንስኻ ኢሉ። ንይሁዳ እኳ ክጽውዖ ከሎ ይሁዳ ኣብ ቤት መንግስቲ ኣትዩ ጦረኛ እዩ ነይሩ ኢሉ። ብኹናት ብሉጽ ዝነበረ ሰብ እዩ። እንታይ ደኣ እሞ ዝሰርሕ ዝነበረ ክሰርሐኩም፣ ኖ ድኽነቱ ዝኣሊ ሰብ ኣብዚ መጺኡ እንተዘይኣልይኩም ደኣ ምን ደኣ ኣየናይ ክበር ከይዳ ደልዮም? ከምዚ ምቅላል ዝመስል ኣሎ። ኦ ነብሲ ከምዚ ኮይሉ ከምዚ ኮይሉ። ኣንታ እሱ ደኣ ሽዑ ደኣ ኣብ ዓድና ከለና ዶ ጥዒሙ ዝዛረብ ከም ዝብልስ ነይሩ ድዩ? ሕጂ ኣነ እቶም መንእሰያት እቶም ከምኡ ኢሎም ዝወቕሱ ዘለዉ መን እዮም? እቶም ምስኡ ዝሰርሑ። ስለዚ ኣነ እንታይ ክብለኩም ደልየ? ትሰርሕ መንእሰያትና እኮ ብቲክቶክ ስጋብ እምኒ ምውታፍ ዝበጽሓ እኮ ንቡር ሓዳር ስለ ዘይብለን እኮ እዩ። ሓደ ይመጽእ ይጠልመን፣ ሓደ ይመጽእ ይጠልመን፣ ሓደ ይመጽእ ይጠልመን፣ ኣብ መጨረሽታ ብሳይኮሎጂ ብዮጋ እንዳተምሃሩ እዚ ዶ ጽቡቕ ይኸውን ኢሎም ስጋብ ንኽትዛረበሉ ዘፈንፍን፣ ስጋብ ዘፈንፍን ጅርጅር ናብ ማህፀነን ምእታው ዝበጽሓሉ። ካብ ዘዕቢ ንምን ካብ ዝዓቢ ዘብኪ ነገራት ካህናት ከይሓፈርኩም ከማን ኣብዚ ደው ትብሉ ኣለኹም። ትበኸዩ ተልቅሱ ይግባኣኩም። መነኮሳት ስነ ዘይሪኢኹም ህዝብና ጽቡቕ ኣሎ ክትብሉ ይግባኣኩም። ሓፍትኹም ስጋብ ሰብ ስኢና እምነት ውትፍ፣ ጓልኩም መውስቦ ስኢና ስጋብ ከምዚ ኢላ ትጸንት። ኣነ እግዚኣብሔር ኣምላኽ ብእውነት ይብለኩም ኣለኹ። ቀጺዕካና ብኢሳያስ ረጊጽካና ኢኻ፣ ይኣኽለና ፈጣሪ። ምሁርና ደንቂሩ፣ ጅግናና ጃጅዩ፣ መንእሰይና ናይ ሽጋራን ናይ ትምባኾን እንተዘይኮይኑ ኣፍልጦ ዘይብሉ ኮይኑ፣ በቃ ይኣኽለና ፈጣሪ ክለዓል። እስኪ ኣብዚ ኸዓ ኣሕዋት ሓንቲ ሓፍትና ኣብዚ እኒኣ ብጣዕሚ ለሕዝን ቪድዮ እዩ እዚ። ኩሉ ነገር ከቢዱኒ ትብለና ኣላ። ኣጆኺ ኣጆኺ ሓፍተይ ማርያም እግዚኣብሔር ምሳኺ ይኹን። ማለት ሓደ ሓደ ግዜ እኮ ፈተና ይገጥመና እዩ ኣሕዋት። ማለት እዚ ፈተና ዝገጥመና እዚ ነገር እዚ ልፅቡቅ ነገር እዩ ክኾነና እና እግዚኣብሔር ምሳኺ ይኹን። እግዚኣብሔር ምሳኺ ኣሎ እሞ በቃ ጸሎት ምግባር፣ መዝሙር ምስማዕ፣ ማለት ቤተ ክርስቲያን ምኻድ ንእሽተይ እሱ እዩ ለቐለልካ እምበይ ወይ ለለ ኣብ ቀረባኻ ለሎ ሰብ ምንጋር፣ በተለይ ኣሕዋትካ ምናምን ተሃልዮምኻ ብደንቢ ምስኦም እንትን ተትገብር ሓሪፍ። ማለት ሶሻል ሚድያ ኣነ ብዙሕ እንትን እኒአዎ ኢለ ይሓስብ፣ ብዙሕ ጥቕሚ እኒአዎ ኢለ ይሓስብ። ሃምዚ ተጎዲእኻ ላ ሶሻል ሚድያ ተመፂኻ ኣይ ሰብ እኮ ሃምዚ እንትን ክለካ እኮ እዩ ምናምናም ዝሓወይ ምናምናም ክለካ እዩ። ግን ኣባኻ ምንም ገብረካ ይኽእል እዩ የግደልካ እዩ ዝነገር ሰው ዓይነት ኮመንት ትርኢ ተለኻ ማለት እንታይ እዩ ኮይነ ምናምን እንዳልካ ንባዕልካ ኢኻ ትወቅስና። ተኽኢልኩም ምስ እግዚኣብሔር ኮኔክት ትገብሩ ፅቡቅ ኢለ ይሓስብ ኣነ። እስኪ ሓሳብኩም እስኪ ኮመንት ላገለፅኩም ንቕፅል እስኪ ላፍቲ ቀፃሊ ዘሎ ቪድዮና። ሰላማት ሰላማት። መጀመርታ ኣወል ስዒድ የቐንየለይ፣ ክብረት ሃበለይ ስለ ኩሉ ነገር ዝተሓበርካኒ ማለት እዩ። ኣብዚ ሓፂር ክዛረብ፣ ብምሉእ እቲ ምኽንያት ኣብ ዩቱብ ኣለኩም፣ ኣብኡ ኣቲኹም ረኣይዎ። ብስፍሕ ዝበለ ናይ 10 ደቂቃ ኣብኡ ተዛሪበ ኣለኹ። በዚ መፅየ ዘሎ ክሕብረኩም ደልየ። መጥፍኢ ምኽንያት ንኣወል ስዒድ ደልየ ድሕሪ ክልተ ሰሙን ረኺበዮ፣ ብሓደ ዓርኩ ገይረ ቴሌፎኑ ማለት እዩ። ኣነ ፖለቲከኛ እዩ ዝመስሎ ነይሩ። ከምዚ ተተፃረፍኩ ካልእ ፖለቲከኛ እዩ ዝመስሎ፣ ኣነ ግን ፖለቲከኛ ኣይኮንኩን። ትግራይ በቃ ፅቡቅ ገይሮምለይ፣ ኣነ ኣብኡ ነይረ ስለ ዝፈትዎም ከዓ በቃ የጣቃ ነይረና። ሕጂ ግን ሃገርካ ሃገርካ እዩ ክብረትካ ኩሉ ኣወል ስዒድ ኣረዲእኒ ኣሎ። ብምሉእ ትሕዝቶ ኣብ ዩቱብ ኣለኩም። እዚ ሓፂር ስለ ዝኾነ ኣብዚ ኣቲኹም ኣብ ፕሮፋይል ኣለኩም፣ ኣብኡ ኣቲኹም ረኣይዎ። እስኪ ብቻ ባባ ሓድሽ ከምቲ ትሪእዎ ዘለኹም እስኪ ንቕፅል እስኪ ላብ መጨረሻ ለሎ ቪድዮና። ጽባሕ ንግሆ ባሕሪ ወሲድዎ ህዝብኻ ስልጣን ሓዝካ ህዝብኻ ብምንታይ ኢኻ ተመሓድሮ? ብምንታይ ኢኮኖሚ? ብምንታይ ስትራቴጂ ኢኻ ከተመሓድሮ? ካልኣይ ብድሕሩ ንሕና ኤርትራውያን ሲ ምስኡ ተዓሲብና ኣቲና ኣይወፅን ተይለና ሲ እሞ ኸ ባጀት ዘለዎ ኣፅዋር ዘለዎ ሰራዊት ተሳዒሩ ሲ ንሕና ናታቶም ተዓፃፊ ብረት ሒዝና ኣቲና ለኾሎኽ እንዳበልና ኣቲና ሲ ንዓቶም ሲ ከም ብሓድሽ ኢና ብዝሓት ኣቲና ከነውፅኦም። ንምንታይ ኢና ፖለቲካ ዘይንሰርሕ? ንምንታይ ኢና ነቲ ሰራዊት ኣብ ጥቕምና ዘይነውዕሎ? ምስ ሓይሉ ከሎ፣ ምስ ባጀቱ ከሎ፣ ንሕና ዋጋ ካይከፈልና፣ ንሕና ንሕና እውን ገንዘብና ካየውፃእናሲ ነቲ ውሽጢ ዘሎሲ ይብለካ ኣለኹ፣ ደምካ እዩ፣ ስድራ ቤትካ እዩ። ኣሕዋት ብቻ እቲ ቪድዮ ከምቲ ዝሪኢኹሞ እዩ ዝመስል። ዮ ጋይስ፣ ሎማዓንቲ ቪድዮና እዚኦም እዮም መስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ብላ ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።